فيلم رومين جوليتن ዝተዋስኦ ተዋስኣቲ ድሕሪ 50 ዓመት ክሓሳ ይሓቱ ኣብ ፊልም ሮሚን ጁሊየትን ቀንዲ ገጸ ባህሪ ሒዞም ዝተዋስኡ ሊራንዶን ኦሊቪያን ኣብታ ፊልም ጥራሕ ነፍስና ተራእይና ንምባል ድሕሪ 50 ዓመታት ምዝርጋሕ ናይታ ፊልም $500 ሚልዮን ክሓሳ ሓቲቶም እዞም ክልተ ተዋስኣቲ ካብቲ ነታ ፊልም ዘፍርያ ትካል ፓራማውንት ፒክቸርስ ክሓሲም ክሲ መስሪቶም ዘሎ እዞም ክልተ ኣዝዮም ፍሉጣት ተዋስኣቲ ኣብ 1968 ገጸ ባህርያት ሮሚን ጁሊየትን ተዋሲኦም ኣብታ ፊልም ዝተሰርሐትሉ ግዜ ድማ 15-16 ዓመት እዮም ነይሮም እዞም ክልተ እንግሊዝያን ተዋስኣቲ ኣብታ ፊልም ብዘይ ፍቃድና ብከፊል ጥራሕ ነፍስና እንከለና ንራእይና ብምባሎም ሕጂ ክሲ ዝመስርቱ ዘለዉ እዞም ክሲ መስሪቶም ዘለዉ ተዋስኣቲ ኣብቲ እዋን ዳይሬክተር ፊልም ዝነበረ ፍራንኮ ኣብታ ፊልም ጥራሕኩም ኣይክትረአይንኩም ኣይትፍርሕኳ እንተበለና ኣብታ ፊልም ብከፊል ጥራሕና እንከለና ንራእይና ብምባሎም ድሕሪ 50 ዓመታት ክሓሳ ዝሓቱ ዘለዉ ኣፍራይ ፊልም ፓራማውንት ፒክቸርስ ካብዛ ፊልም ዘይተኣደነ መክሰብ ረኺቡ ዝበሉ እዞም ክልተ ተዋስኣቲ ኣካላትና ብዘይ ኣፍልጦና ፍቃድና ንዕዳጋ ቀሪቡ ብምባሎም ከሲሶም ዘለዉ ኣፍራይ ፊልም ፓራማውንት ፒክቸርስ ክሳብ ሕጂ ነቲ ክሲ ኣመልኪቱ ዝሓበ መልሲ የለን ዳይሬክተር እታ ፊልም ዝነበረ ፍራንኮ ኣብ 2019 ሜቱ ኣብታ ፊልም ሊራንዶ ጥራሕ ነፍሲ እንከለኹ መቀመጫ ብከፊል ይርአን ይርክብል እንከሎ ኦሊቪያ ኣጥባተ ይርአን ትብል እታ ፊልም ኣብ ዝተሰርሐትሉ ወዲ 16 ዓመት ዝነበረ ሊራንዶ ሕጂ ወዲ 72 ዓመት ሽማግለ ክኸውን እንከሎ ኣብቲ እዋን ጓል 15 ዓመት ዝነበረት ኦሊቪያ ከኣ ጓል 71 ዓመት ኮይና ኣላ እቲ ሕጂ ኣብ ልዕሊ ኣፍራ ፊልም ፓራማውንት ፒክቸርስ ተመስሪቱ ዘሎ ክሲ ጾታ ግሕሰት ምዝመዛ ዝብል ይርከቡ ብተወሳኺ እዞም ክልተ ከሰስቲ ኣብታ ፊልም ጥራሕ ነፍስና ብምርኣይና ሰን ኣምራይ ጸቕጢ ኣጋጢና ብምባል ሞራላዊ ካሕሳ ይሓቱ ከም ዘለዉ ተገሊጹ እዛ ሮሚን ጁሊየትን ዝተሰመየት ፊልም ንጽሑፍ ፍሉጥ እንግሊዛዊ ደራሲ ዊልያም ሼክስፒር ምርኩስ ብምግባር ዝተሰርሐት ኮይና ኣብ ግዜ ኣዝያ ውጽኢታዊት ዝነበረት ክሳብ ሕጂ ትረአ ዘላ ፊልም እያ እዛ ፊልም ብዝተፈላለየ ኣውድታት 4 ግዜ ንሽልማት ኦስካር ክትሕፀ እንከላ ኣብ ክልተ ተዓዊታ ክስ እዞም ክልተ ተዋስኣቲ ኣብ ኣሜሪካ ካሊፎርኒያ ተመስሪቱ ዘሎ እዞም ተዋስኣቲ ስነ ኣምራይ ሓስያ ወሪድና ብምባል ክሲ ይመስርቱ ዳኣምበር ቅድሚ ሕጂ ንሓያሎ ዓመታት ነዛ ፊልም ኣመልኪቶም ኣብ ዝሓቦ ቃለ መጠየቅ እንተርፎ ነታ ፊልም ብሓበን ምዝካር ብዛዕባ ስነ ኣምራይ ኩነታት ተዛሪቦም ኣይፈልጡን እዮም ንኣብነት ኦሊቪያ ኣብ 2018 ኣብ ዝገበረቶ ቃለ መሕተት እታ ፊልም ዕውቲ ንክትከውን ተራ ኣላይ እታ ፊልም ፍራንኮ ኣብይ ምንባሩ ብሓበን ምግላፃ ዝከር እዩ ኦሊቪያ ኣብቲ ኣብ 2018 ዝሓበቶ ቃል ኣብቲ እዋን ጥራሕ ነብሳ ኮይና ፊልም ክትሰርሕ ደፍረት ዝነበራ ጓል ኣንስተይቲ ከም ዝነበረት ብሓበን ምግላፅ እርቃና ኣካላታ ብከፊል ኣብታ ፊልም እታው እታ ፊልም ዕውቲ ንክትከውን ኣገዳሲ ምንባሩ ገሊፃ ነይራ ኣካላት ሰብ ሽጥን ተባሂለን ዝተኸሰዓ ደንጓልን ተፈሪደን ኣብ ኣሜሪካ ክፍለ ሃገር ፍሎሪዳ ሓንቲ ወናኒ ትካል ቀብሪ ኣካላት ሰብ ብዘይ ፍቃዱ ሽጥን ብዝብል ክሲ ገበነኛታት ኮይኑ ብምርካበን ተፈሪደን ጓል 46 ዓመት ሜጋንን ወላዲኣ ጓል 69 ዓመት ኮክን ንኣስታት 560 ሬሳታት ብምጥባሕ ኣካላት ወሲደን ንናይ ስልጠና ትካላት ሸጠንኦም እተን ኣደግቲ ትካላት ግና ብዘይ ሕጋይ ኣገባብ ዝተረኸበ ኣካላት ምንባሩ ዝፈልጡ ኣይነበረን ነቲ ገበን ካብ 2010 ክሳብ 2018 ኣብ ዝነበረ እዋን ይፈጺመንኦ ኣክበርቲ ሕጊ ከም ዝበልዎም ኣብ ገለ እዋናት ሙሉእ ኣካላት ከም ዘሎ ይሸጥኦ ነይረን ኣብ ኣሜሪካ ኣካላት ምልጋስ ፍቁድ ኮይኑ ክሸጥ ግን ኣይከኣልን ሜጋ ን20 ዓመት ማእሰርቲ ክትፍረድ እንከላ ወላዲታ ኮክ ድማ ን15 ዓመታት ተፈሪደን ኣለዋ እታ ናይ ቀብሪ ትካል ዝነበረ ሒስ ንዘይተፈጸመ መንዳ ድሬሳ ንቤተሰብ መወቲ ክሳብ $1,000 ተከፍል ነይራ ንገሊኦም ድማ ኣካላት ከልግሱ ፍቃደኛታት እንተኮይኖም ነቲ ስነ ስርዓት ብነፃ ከተካይዶ ጠለብ ተቅርበሎም ከም ዝነበረት ኣክበርት ሕጊ ገሊፆም ብዘይ ፍቃድ ከምኡን ዝተሰነአ ናይ ምልጋስ ኣካላት ቀጥዕታት ተጠቂማን ዝተፈላለዩ ኣካላት ይሸጣ ከም ዝነበራውን ኣክበርት ሕጊ ከሲሶም ኣብ ውሽጢ ናይ ቀብሪ ትካል ካልእ ትካል ምልጋስ ኣካላት ብምስራት ቀላጽም ኣጋር ርእስታት ሰባት ይሸጣ ነይረን ነቲ ትካል ዝተጠቀሙሉ ሃያሎ ቤተሰብ ሞቲ
ጸኒሖም ከም ዝፈለጥዎም ናይ ካልኦት ሬሳታት ዝተሓወሶ ሓሙኽሽቲዩ ተዋሂብዎም ክልቴን ደቂ ኣንስትዮ ነቶም ናብአን ዝመጹ ኣብ ሓዘንን ጓሒን ዝነበሩ ተነቃፍቲ ግዳያተን ኣታሊለን ክብል ፍሉይ ወኪል መርማሪ ገበናት ፌደራል FBI ገሊጹ ኣብ ክንዲ ዘልዮም ኣገልግሎት ግን እዘን ስሱዓት ኣንስቲ ነቲ ብዙሓት ግዳያት ዘንበሩለን እምነት ብምጥላም ንመውቲ መቕረቦም ጠባቢሕንኦም ኣገልግሎት ዜና ሮይተርስ ድሕሪ ዘካየዶ ምርመራ FBI ኣብ 2018 ነቲ ትካል ፈቲሽዎም ትማሊ ዝውኣለ መጋባቢያ ቤት ፍርዲ በቲ ስምዒት ዝተተንከፈ መግለጽታት ግዳያት ዝተዓብለለይ ነይሩ ሜጋን ልቢ ወላዲተይ ምስራቅ ኣለበይ ሴራትያ ክትብል ሓንቲ ካብተን ግዳያት ተዛሪባ ዳኛ ቤት ፍርዲ ክርስቲን እቲ ጉዳይ ኣብ መንበር ፍርዲ ካብ ዝቕመጥ ኣትሒዙ ከምዚ ዓይነት ስምዒት ዝጽንቀ ጉዳይ ኣጋጢሙን ኣይፈለጠን ክትብል ገሊጻቶ እተን ኣደንጓልን ብሕጹጽ ናብ ቤት ማእሰርቲ ክውሰዳ እታ ዳኛ ኣዚዛ ኣብዚ ዓለም ዘይተነገረ እምበር ዘይተገበረ የለን ክበሓልሲ ሓቂ እዩ